መብዛሕት እንደቂ ኣንስትዮ ጥንሲ ዝጅምር ወርሓዊ ጽግያት ምስ ኣቋረፃ ጥራይ ይመስለን። እቲ ሓቂ ግን እዚ እዩ። ኣካላትኪ ካብቲ ጥንሲ ዝተፈጸመሉ መበል 4 መዓልቲ ጀሚሩ ብምስጢር ከም ሞባይል ኖቲፊኬሽን ክሰደልኪ ይጅምር እዩ። ሎሚ ነቲ መመርመሪ ጥንሲ ወይ ከዓ ፒቲ ቴስት ከይገበርኪ ወርሓዊ ጽግያትኪ ከየቋረፀ ከሎ ኣካላትኪ ብሕሹኽታ ዝነግረኪ 5 ስውራት ምልክታት ክነግረኪ እየ። እታ መበል 5 ነጥብ ድማ መብዛሕትአን ኣዋልድ ከም ምልክት ኢንፌክሽን ወይ ከዓ ረኽሲ ወይ ሕማም ዝጋግያ ግን እታ ዝሓየለት ናይ ጥንሲ ምልክት እያ። ሰላምታ ይርስዓኹም ከመይ ፀኒሕኩም ተመልከተይን ክቡራት ተዓዘብተይን እምበር ሎሚ ሒዘልኩም መፅእ ዘለኹ ማለቲ ኣብ ውሽጢ 4 መዓልቲ ብዘይ መመርመሪ ወይ ከዓ ብዘይ ፒቲ ቴስት ክትፈልጥሉ ምጥናስኪ ወይ ከዓ ነፍሰ ፁር ምዃንኪ እትፈልጥሉ ምልክታት እንታይ ይመስል ዝብል ኢና ክንርኢ ማለት እዩ። እሞ ኣብዚ ቪድዮ ብዋናነት እንደሰሶ ናይ መጀመርታ ጥንሲ 4 መዓልቲ እዩ። ኣብዘን ውሽጢ ቀዳሞት 4 መዓልቲ ጥንሲ እንታይ ይኸውን ከም ዘሎ ብዝርዝር ክንርኢና ከምኡ መብዛሕትኡ ግዜ ምርመራ ሽንቲ ፖዚቲቭ ንክኸውን እንተወሓደ 12 መዓልቲ ይወስደልኪ እዩ። ስለምንታይ? ምክንያቱ እቲ ናይ ጥንሲ ሆርሞን ኤስጂ ኣብ ሽንቲ ተፃርዩ ንኽረአ ግዜ ስለ ዝሓትት እዩ። ግን ከዓ እቲ ምርመራ ፖዚቲቭ ቅድሚ ምባሉ ገና ወርሓዊ ጽግያትኪ ከይቋረፀ ከሎ ኣብ መጀመርያ 4 መዓልቲ ጥራይ ምልክታት ሰውነትኪ ከመይ ጌርኪ ከም እትፈልጢ ሎሚ እዚ ቪድዮ እዚ ክንድስስ ኢና ማለት እዩ። ስለዚ ኣብዚ በዋናነት እንሪኦ ዛዕባ ማለት እዩ ቀዳማይ ካብ ወርሓዊ ጽግያትኪ ወፃኢ ኣብ መጀመርታ ዝረኣዩ ምልክታት እንታይ እዮም? ምክንያቱ ወርሓዊ ጽግያት እቲ ቀዳማይ እንብሎ ጥንሲ ከም ተፈጠረ ወይ ከዓ ነፍሰ ፁር ከም ዝኾንክ ዝሕብር እዩ። ስለዚ ካብዚ ወፃኢ ግን ኣብቲ ናይ መጀመርያ ዝረኣዩ ምልክታት እንታይ ምዃኖም ኣብዚ ክንርኢና። ካልኣይ ከዓ ጌጋ እምነታት ልምድታት ከም ጌጋ ቁፃፅራ ጥንሲ መዓዝ ብልክዕ ዝጅምር ማለት ምቁፃር ጥንሲ መዓዝ ዝጅምር እዚ መበል 4 መዓልቲ ንብሎ ዘለና መዓዝ እዩ። ከምኡውን ብሕክምና ዝቁፀርን በዘልማድ ዝቁፀርን ናይ ጥንሲ ምቁፃር ከመይ እዩ ፍልልዩ ንምንታይ ከተፈልዩ ዝብልን ምልክታት ጥንሲ ድሕሪ 2 ወርሒ እዩ ዝጅምር ዝብል ጌጋ እምነት ድዩ ኣይኮነን ንጹር መልሲ ክንወሉ ኢና። ከምኡውን ነዘው ዝኒኤ ጥቕል ኣቢልና ከዓ ምልክታት ጥንሲ ሕማማትን ምስ ካልኦት ሕማማት ከይተሓወስኺ ከመይ ጌር ክትፈልዮም ዝብሉን ካልኦትን በዘርእስቲ ተተሓዙን ብዕምቆት ክንርኢና እሞ እቲ ሓቀኛ ምልክታትን ሳይንሳዊ ምክንያቱን ንምፍላጥ ክሳብ መወዳእታ ምሳይ ክትፀንሐ ይላወክን። ፅሬቱ ዝሓለወ ፅሩይ ናይ ገዛ ሽሮ ናፊኩም ዶ? ቤትና ፍርያት ተፈጥሮ ነቲ ብሉፅ ናይ ኣክሱም ሽሮ ናብ ማኣድኹም ኣምፅኡ ኣሎ። እዚ ብኢድ በዓል ሙያተኛታት ውሕላትን ብጥንቃቄ ዝተዳለወ ሽሮ 100% ተፈጥሮአዊ መቐረት ዘለዎ እዩ። ከምኡውን ካብ ዝኾነ ባዕዳዊ ነገር ነፃ ዝኾነ ቤትና ሽሮ ሎሚ ኣብ ማኣድኹም ይኹን ይብል። ንምእዛዝ ስልክ ቁፅሪ ኣብ መጀመርያ ኮመንት ኣሎ ደው ኢልኩም ኣዝዙ። እሞ እቶም ምልክታት ኣብ ሰውነትኪ እትፈልጥሎም ናይ መጀመርያ 4 መዓልቲ ቅድሚ ምርኣይና ናይ መጀመርታ 4 መዓልቲ ጥንሲ እንታይ ማለት እዩ እስኪ ንርአ። መብዛሕትኡ ሰብ ጥንሲ ዝጅምር እታ እንቁላሊሕ ናይ ጓል ኣንስተይቲ ምስ ዘርኢ ተራኺባ ስርሓ ተወዲኡ ይመስሎ። እቲ ሓቂ ግን እቲ ጉዕዞ ገና ሕጂ ይጅምር እሞ እቲ ናይ 4 መዓልቲ ስውር ጉዕዞ ኣብ ንርኢ እቲ ጥንሲ ኣብ ማህፀንኪ ፖዚቲቭ ቅድሚ ምባሉ ኣብ ውሽጢ ሰውነትኪ ሓደ ዘገርም ጉዕዞ ይካየድ ኣሎ። እስኪ ነዘን 4 መዓልቲ ንርአየ። ናይ መጀመርያ መዓልቲ ዝኸውን ብጓል ኣንስተይቲ ሳይድ ወይ ከዓ ብናይ ጓል ኣንስተይቲ ክንርኢ ከለና ሓንቲ ብስልቲ እንቋቑሖ ተመሪፃ ካብ ኦቫሪ ወይ ከዓ ካብ ማህደር እንቋቑሖ ትወፅእ። ብድሕሪ እዚ ኣብቲ ሻምበቆ ማህፀን ቱቦ ወይ ከዓ ፋሎፒያን ቱቦ ድማ ምስ ዘርኦት ተባዕታይ ትረኸብ። ኣብታ ካልኢት እቲኣ ወይ ከዓ ኣብታ እዋን እቲኣ ዛይጎት ዝበሃል ቀዳማይ ዋህዮ ይፍጠር። እዚ ማለት ልክዕ ከም ክልተ ብፆት ኣብ ማእኸል መንገዲ ተራኺቦም ሰላምታ ዝላወጡ ማለት እዩ። ኣብቲ ናይ ካልኣይ መዓልቲ ከዓ ናብ ሞሩላ ይሰጋገር። እንታይ ይኸውን ማለት እዩ? እታ ዝተፈጠረት ዛይጎት ክትመቃቐል ትጅምር። ሓንቲ ዝነበረት ናብ 2 2 ናብ 4 እናበለት ትባዛሕ። ምስላ ከዓ ከምዚ ዕንቂ ነገር ዝመስል ጭብጥ ዝበሉ ዋሂታት ትፈጥር። ንሳቶም እዮም ከዓ እቶም ሞሩላ እንብሎም ማለት እዩ። ልክዕ እንታይ እዮም ዝመስሉ ከምዚ ሓንቲ ፍረወይኒ ዝመስል ዋሂታት ይፈጥር ማለት እዩ። ብድሕሪኡ ሳልሳይ 4ይ መዓልቲ ድማ ብላሶሳይትስ ከምዚ ኩዕሶም ንሕሰባ እንታይ ይኸውን ማለት እዩ? እታ ሞሩላ ዝበልናዮ ሕጂ ናብ ብላሶሳይትስ ዝበሃሉ ይቕየሩ ማለት እዩ። እዚ ማለት እቲኣ ንእሽተይ ዝነበረት ክንዲ ወይኒ ዝነበረት ዓቐና ማለት እዩ ኣብ ማእኸሉ ሃጓፍ ባዶ ቦታ ይፈጥር። እዚኣ እያ ድማ ናብ ማህፀን ተጓዒዛ እትትከል ማለት እዩ። እሞ እታ ኩዕሶ ብላሶሳይት ገና መንገዲ ከላ ኣካላትኪ ከዓ ስርሖም ኣይቋርፁን። እንታይ ይሰርሑ እንተኢልና ፕሮጀስትሮን ዝበሃል ሆርሞን ብበዝሒ ከፍሪ ይጅምሩ። እዚ ፕሮጀስትሮን እንታይ እዩ ዝገብር እንተኢልክን ከዓ ማህፀንኪ ነቲ ጋሻ ንምቕባል
ምቕባል ልክዕ ከም ልስሉስ ፍራሽ ኮይኑ ንማህፀንኪ ወይ ከዓ ነቲ ጋሻ ንምቕባል ዝግጅት እናዘጋጀው ይጸንሕ ማለት እዩ ብድሕሪኡ እቲ ዝግጅት ምስ ተኻየደ ድማ ቀጥታ እንታይ ትገብር ማለት እዩ ዛብላ ሶሳይቲ እዚያ ከይዳ ተጣበቕ ናብ ማህፀንኪ ማለት ወይ ናብ ማህፀን ኣትያ ሽዑ እቲ ናይ ስርዓተ ጥንሲ ወይ ከዓ ዕቤት ናይቲ ዕሸል ይቕጽል ማለት እዩ እሞ ኣትኩረትና ግን ኣብ ዘን ቀዳሞት 4 መዓልቲ ስለዝኾነ ናፍተን 4 መዓልቲ ክመልሰኩም እቲ ጥንሲ ገና ኣብ ማህፀንኪ ኣይተኸለን ዘሎ ማለት እዩ ኣብ ዘን 4 መዓልቲ ኣብ ጉዕዞ እዩ ዘሎ ስለዚ ምርመራ ጥንሲ ተተመርመርኪ ብሽንቲ ኔጌቲቭ ዝመጽእ ምክንያቱ እቲ ሆርሞን ገና ኣብ ደምኪ ኣይኣተወን ግን ብሓፈሻ እቲ ቀዳማይ ምልክት እንብሎ ማለት እዩ ኣብ እዋን ጥንሲ ዘለዉ ለውጥታት ወይ ከዓ ዝኾኑ ኣብ ንርኢ ቀዳማይ ምልክት እንብሎ ማለት እዩ ኣብቲ ግዜ ጥንሲ ተተኸለሉ ወይ ከዓ ኢምፕላንቴሽን ኣብ ዝተፈጸመሉ ምስ ተተኸለ ማለት እዩ ፍሉይ ምልክታት ኣብ ንርኢ ሓደ ናይ ምስልጃው ስምዒት እቲ ዝዓበየን ቀዳማይ ምልክት እዩ ብዘይ ዝኾነ ስራሕ ከቢድ ድኻም ይስምዓኪ ካልኣይካ ለውጢ ኣጥዋትኪ ይሓብጡ ይውጠሩ ወይ ክትንከፉ ከለው ሕማም ይስምዓኪ እቲ ከባቢጡ ወይ ከዓ ኣርዌላ ንብሎ ሕብሩ ክጽልም ይጅምር ንእሽተይ ደም ወርሓዊ ጽግያት ዝመስል ግን ዘይኮነ ኣዝዩ ውሕድ ፈሳሲ ደም ይረአኪ ኣብ ሳልሳይ ራብዓይ ሰሙን ከዓ ኣብ ንርኢ ሕጂ እቲ ሆርሞን ኤችሲጂ ይውስኽ ስለዘሎ ወርሓዊ ጽግያት ምቁራጽ እቲ መብዛሕትኡ ሰብ ጥንሲ ምዃኑ ዝፈልጠሉ ቀንዲ ምልክት እዩ ተደጋጋሚ ሽንቲ ኩላሊትኪ ዝያዳ ደም ክትጻሪ ስለትጅምር ብተደጋጋሚ ናብ ሽንቲ ቤት ተጓየክ ማለት እዩ ስለዚ በዝሒ ሽንቲ ክህሉ ይኽእል ማለት እዩ ካብ 4 እስካብ 6 ሰሙን ዘሎ ከዓ መጥላዕላዕ ምባል ተምላስ ምህላው ናይ ንጉሕ ሕማም ይበሃል ኣብ ዝኾነ ሰዓት ቀትሪ ይኹን ምሸት ክመጽእ ይኽእል እዩ ከዓ ናይ ምስልቻው ክርአክ ይኽእል ከምኡ ብተወሳኺ ሽታ ምጽላእ ቀደም ትፈትዎ ዝነበርክ ምግቢ ወይ ሽታ ምጽላእ ከም ሽታ ሽጉርቲ ሽታ ቅብኣት ሓንደበት ክትጸልእ ትጅምሪ ካልኦት ተወሳኽቲ ምልክታት ድማ ንገሊአን ኣሕዋት ከም ምርጓድ ወይ ከዓ ከብድኻ ምንፋሕ ልክዕ ከም ናይ ጽግያት ግዜ ከብዲ ንፋሕ ድርቀት ቀልቀል ወይ ከዓ ኮንስቲፔሽን እውን ክገብረለን ይኽእል እቲ ሆርሞን ነቲ ናይ ምግቢ ምስላጥ መስርሕ ወይ ከዓ ዳይጀሽን ስለ ዝሕሎ ድርቀት ቀልቀል እውን ክገብር ይኽእል ካልእ እውን ለውጢ ስምዒት ወይ ከዓ ሙድ ስዊንግ ንብሎ ማለት እዩ ብዘይ ምክንያት ብቁልጡፍ ምቁጣዕ ወይ ምንባዕ ክህሉ ይኽእል ብዙሓት ኣዋልድ እዞም ምልክታት እዚኦም ልክዕ ከም ናይ ወርሓዊ ጽግያት ምልክታት ስለዝኾኑ ይደናገራ እየን እቲ ፍልልይ ግን ናይ ጥንሲ ምልክት ንነዊሕ ግዜ ይጸንሕን እናበርትዕን ይኽእል እዩ እሞ ኣብ ሓደ ኣሕዋት ጌጋ ርዲኢት ምስ ዝተተሓዘ ክቃለሳ ይርኢ እየ በቲ ቀዳማይ እስኪ ንጀምር ሓደ ኣሕዋት ደም እንተርእየ ጥንሲ የለን ዝብል ጌጋ ርዲኢት ክህልወን ይኽእል ካልኣይ ከዓ ምልክታት ጥንሲ ኣብ 2 ወርሒ ጥራይ እዩ ዝርአ ክብላ ይስማዕ ካልእ ጌጋ ቮሚት ወይ ዓቕብ ወይ ከዓ ምቕልሽላሽ ስለ ዘይገበረለይ ኣይጠነስኩን እታ ናይ መጀመርያ መዓልቲ ቅልሽልሽ ክብለን ይጽበያ ራብዓይ ድማ ምርመራ ሽንቲ ኣብ ዝኾነ ሰዓት ፖዚቲቭ የርእየኒ እዩ ዝብል ጌጋ ርዲኢት ክህልወን ይኽእል ሓምሻይ ከዓ ኣጥባተይ ጥራይ ይሓብጥ ኣሎ ኢንፌክሽን ኮይኑ ይኸውን ኢልካ እውን ምሕሳብ ኣሎ እሞ እዚኦም እስኪ ሓደ ብሓደ ንርእዩ እቲ ቀዳማይ ደም እንተርእየ ጥንሲ የለን ዝብል ጌጋ ብዙሓት ኣዋልድ ንእሽተይ ንጣብ ደም ወይ ከዓ ፎኪስ ደም ምስ ዝርያ ወርሓዊ ጽግያትን ዝጀመረን ይመስለን እሞ ጥንሲ የለን ኢለን ይድምድማ እቲ ሓቂ ግን እዚ ደም ኢምፕላንቴሽን ብሊዲንግ ወይ ከዓ እቲ ህፃን ወይ ከዓ እቲ ናጽላ ናብ ማህፀን ይትከል ከም ዘሎ እዩ ዘርኢ እታ ብላሶሳይት ዝበልናያ ኣብ መናድቕ ማህፀን ክትውቀጥ ከላ ዝፍጠር ደም ስለዝኾነ ንሱ ባዕሉ ሓደ ካብቶም ቀዳሞት ምልክታት ጥንሲ እዩ ማለት እዩ ስለዚ ንእሽተይ ደም ምርኣይ ምልክት ጥንሲ እዩ እምበር ጥንሲ ከምዘየለ ጌርካ ዝሕስብ ኣይኮነን ማለት እዩ ካልኣይ ከዓ መብዛሕትአን ዓሚላተይ እውን መብዛሕትአን ተኸታተልተይ መብዛሕትአን ኣብ ሕክምና እውን ዝፈልጣኒ ኣሕዋተይ ማለት እዩ ዝነግረክን ሕጂ ብዙሕ ሕቶ ይሓታኒ እየ ማለት ጥንሲ ዝጅምር ካብታ ርክብ ዝገበር ኩላ መዓልቲ ዶ ኣይኮነን ይብላ እቲ መልሲ ግን ኣይፈዓለን እዩ ኣብ ሕክምና ዕድመ ጥንሲ ክንቆጽር ከለና ካብታ ናይ መወዳእታ ወርሓዊ ጽግያት ግን ዝጀመረትላ ቀዳመይቲ መዓልቲ ወይ ከዓ ላስት ኖርማል መንስትራል ፔሪድ LMP ኢና ንጅምር እዚ ማለት ገና ከይጠነስኪ ከለኺ ዘላ ሰሙን ከም ቀዳመይቲ ሰሙን ጥንሲ ትውሰድ ማለት እዩ ስለምንታይ ምክንያቱ ኣካላትኪ ነታ እንቁላሊሕ ንምድላው ስራሕ ዝጀመረሉ ግዜ ስለዝኾነ ስለዚ እዚ ኣሕዋት ብዙሓት ተደናግረክን እያ ስለዚ ከምዚኣ እያ ማለት እዩ ካልኣይ ከዓ እቲ ንዓቐብሲ ኣብ መጀመርያ በቃ ጥንሲ ሒዘሉ ኢላ ኣብ ዝኣመነትሉ ቮሚት ክጅምር ኣለዎ ኢልካ ምሕሳብ ኣሎ እዚ ግን ዓብይ ጌጋ እዩ ምክንያቱ ንዓቐብ የበልክን ማለት ጥንሲ የተፈጠረን ማለት ኣይኮነን ምክንያቱ እዚ ሞርኒንግ ሲክነስ ወይ ከዓ ንዓቐብ መጥላዕላዕ መዋል በቃ ዝኾነ ጽቡቕ ሓጎስ ዘይምስማዕ ካብ 4 ክሳብ 6 ሰሙን ዘሎ ይጅምር ሳልሳይ ከዓ ምርመራ ሽንቲ ኣብ ዝኾነ ሰዓት ፖዚቲቭ የርእየኒ እዩ ዝብል ጌጋ ርክብ ካብ ዝገብራ ድሕሪ 2 ወርሒ
ጥራይ እዩ ዝረአ ዝብል ጌጋ ሓሳብ ስለዘለውን ገለ ኣዋልድ ብኣንጻሩ ርክብ ካብ ዝገብራ ድሕሪ 2 መዓልቲ ሽንቲ ምርመራ ይገብራ እሞ ኔጋቲቭ ምስ መፀ ይተኣማመና። እቲ ሓቂ ግን እቲ ናይ ጥንሲ ሆርሞን ወይ ከዓ ኤስጂ ኣብ ሽንቲ ንምርኣይ እንተወሓደ 12 መዓልታት ይወስድ። ስለዚ ቅድሚ 12 መዓልቲ ዝግበር ምርመራ ፖዚቲቭ ክኸውን ኣይኽእልን እዩ ዋላ እኳ ጥንሲ እንተሃሎ። ስለዚ ኣብ ሰዓትካ ምምርማር እዩ ዋና ናይዚ መፍትሒ። ራብዓይካ ኣጥባተይ ጥራይ ይሕብጥ ኣሎ ኢንፌክሽን ኮይኑ ከይኸውን ኢልካ እውን ሓደ ሕዋት ከምኡ ክብላይ ድመፃ እየን። እቲ ናይ ኣጥባት ምውጣር ምሕባጥን ከም ሕማም ይቆፅሮ። እዚ ሓደ ካብቶም ዝቐልጠፉ ምልክታት እዩ። ኣካላትኪ ንጡብ ምጥባብ ወይ ከዓ ብሬስት ፊዲንግ ገና ጥንሲ ኣብ መበል 4 መዓልቲ ከሎ እዩ ምድላዋት ዝጅምር። ከምኡ እውን ብዙሓት ኣዋልድ ምስ ጥንሲ ዝተተሓዘ ፃዕዳ ፈሳሲ ወይ ክሪኣ ከለዋ ከም ሕማም ኢንፌክሽን ይርኦ። እቲ ሓቂ ግን ኣካላትኪ ነቲ ማህፀን ካብ ባክተርያ ንምክልኻል ዝጥቀመሉ ሜላ እዩ። እዚኣ እያታ መበል 5 ነጥቢ መብዛሕትአን ከም ሕማም ዝጋጊኣ ግን ከዓ ዓብዪ ምልክት ጥንሲ ኢለክን ነበሩ ኣብ መጀመርያ ማለት እዩ። ስለዚ እዚኣቶም ጌጋ እዚኣቶም ከም ዝበርህልክን ተስፋ ብምግባር ኣብዚኣ ግን ብፅሞና ክትሰምዓ ይደሊ። ናይ ጥንሲ ምልክታትን ናይ ካልኦት ምልክታትን ፈሊኽን ክትዕዘባ ይደሊ ወይ ከዓ ተስተውላሉ ይደሊ። ብርቱዕ ድኻምን ምስልቻውን ሕጂ ተሃልዩ እዚ ድኻም ምስ ሕፅረት ደም ወይ ምስ ጭንቀት ክመሳሰል ይኽእል እዩ። ምስ ብርቱዕ ርእሲ ሕማም ወይ ምስ ካልኦት ታይሮይድ ፀገም ክኸውን ስለዝኽእል ምርመራ የድሊ። ካልኣይ ከዓ ሓያል ከብዲ ቁርፀት ምህላው ምስ ንእሽተይ ደም ዝበልናዮ እሞ ግን ፍልይ ዘብሎ ካብ ካልእ ግን ናይ ነብሰ ፁር ተዘይኮይኑ ግን እቲ ደም ብርቱዕ እንተኮይኑ ምስ ከቢድ ቃንዛ ከብዲ እንተመፅዩ ወይ ድማ ብጣዕሚ ዝረግአ ደም እንተሃልይዎ ምልክት ጥንሲ ምቁራፅ ወይ ከዓ ሚስኬሬጅ ክኸውን ስለዝኽእል ብቕልጡፍ ናብ ሓኪም ምኻድ እውን የድሊ ማለት እዩ። እዚ ሳልሳይ ከዓ ርእሲ ሕማም ዝበልናዮ እውን እዚ ምስ ናይ ፅግያት ግዜ ሕማም ወይ ከዓ PMS መሳሰል ይኽእል እዩ። እቲ ርእሲ ሕማም ብርቱዕ ምስ ልዑል ፃቕጢ ደም ተተሓዘ ክኸውን ስለዝኽእል ጥንቃቄ የድልዮ። ስለዚ ናብ ሕክምና ከይድካ ምምርማር የድልዮ። ከምኡውን ኣብ ኣጥዋትኪ ላምፕ ወይ ከዓ ኣብ ኣጥዋትኪ ዕንክር ዝበሉ ብጣዕሚ ተረርቲ ነገራት ወይ ተፈለየ ምልክት እንተሪኢኺ ወይ ካብ ጡብኪ ዝወፅእ ፈሳሲ እንተሃልዩ ካብ ናይ ጥንሲ ምልክታት ወፃእ ክኸውን ስለዝኽእል እዚ እውን ምርኣይ የድልዮ። ከምኡውን እቲ ናይ ፈሳሲ ማህፀን ዝበልናዮ እቲ ፈሳሲ ሕብሩ ናብ ቀጠልያ ዝቐየረ ወይ ድማ ዘሕክኽ እንተኮይኑ ግን ረኽሲ ክኸውን ስለዝኽእል ሓገዝ ከድልየክ እውን ስለዝኽእል ናብ በዓል ሞያ ከይድካ ምዝራብ የድሊ ማለት እዩ። እሞ እዚ ብዛዕባ ምልክታት ጥንስን ክንጥንቀቐሎም ዘለናን ገለ ካበልና እስኪ ናብቲ ናይ መጀመርያ 4 መዓልቲ ቅድሚ ሽንቲ ምርመራ ምጥናስኪ ወይ ከዓ ነፍሰ ፁር ምዃንኪ እትፈልጥሉ ሚስጥራት ንኸይድ። እሞ ብዙሓት ሰባት ዋላ እውን ገለ ሰብ ሞያ ጥዕና ኣብ ቀዳሞት 4 መዓልቲ ጥንሲ ወይ ከዓ ናይ ነብሰ ፁር እዋናት ምንም ለውጢ የለን ክብሉ ትሰምዕዎም ትኾኑ። ንምንታይ? ምክንያቱ ጥንሲ ገና ፋሎፒያን ቲዩብ ወይ ከዓ ኣብ ቱቦ ማህፀን ስለዘሎን ምርመራ ሽንቲ ድማ ኔጌቲቭ ስለዘርእን እዩ። ኣነ እውን እንተኾንኩ ቅድሚ ሕጂ ከምኡ እየ ዝፈልጥ ነይረ። ግን ናይ ስነ ተዋልዶ ምርመራታት ወይ ከዓ ሪፕሮዳክቲቭ ሳይንስ ከም ዘርእይዎ ጥንሲ ገና ናብ ማህፀን ከይተተኸለ ከሎ ኣካላትኪ ብሰለስተ መንገዲ ስራሕ ይጅምር። ሳይንሳዊ ተደገፈ እስኪ ንረአዮ። እታ እንቁላሊሕ ናይ ጓል ኣንስተይቲ ምስ ዘርኢ ተራኺባ ኣብ ውሽጢ 24 እስካብ 48 ሰዓታት ጥራይ ኣካላትኪ EPF ዝበሃል ፉሊ ፕሮቲን ከፍሪ ይጅምር። ናይዚ ስራሕ ከዓ ኣካላትኪ ነቲ ጥንሲ ከም ባዕዳዊ ነገር ርእዩ ምእንቲ ከይወቕዖ ናይ ምክልኻል ዓቕሚ ንምቁፃር ዝለኣኽ መልእኽተኛ እዩ። እዚ ድማ እዩ ነቲ ቀዳማይ ድኻምን ምስልቻውን ዝፈጥሮ። ብድሕሪኡ እታ እንቁላሊሕ ካብ ቤት ምስ ወፀት እቲ ዝተረፈ ክፋል ኮርፖስ ሉቴም ዝበሃል ብቕልጡፍ ፕሮጀስትሮን ዝበሃል ሆርሞን የፈስስ። እዚ ሆርሞን እዚ ከዓ ገና ጥንሲ ኣብ ቱቦ ከሎ ንኣጥባትኪ ክሓውጡን ንስምዒትኪ ቀያየርን ዝገብሮ። ታው ሳልሳይ ምክንያት ከዓ ምርመራ ሽንቲ ሕጂ ከምዚ ኢልና ሃለወ እታ ኮይንዳ እሞ ምርመራ ሽንቲ ፖዚቲቭ ዘየርኢ ክትብላ ትኽእላ ኢኸን። ምክንያቱ እንታይ እዩ ምርመራ ሽንቲ ፖዚቲቭ ዘየርእየሉ ምክንያት እቲ ሆርሞን HCG ዝበሃል ኣብ እዋን ምርመራ መርሚሩ እዩ ጥንሲ ኣለክን የብልክን ዝብል። ግን ኣብዚ እዋን እዚ እቲ ሆርሞን ገና ካብ ናብ ሽንቲ ተፃርዩ ስለዘይወፀ እዩ። ግን ፖዚቲቭ ዘይምርኣይ ማለት ኣብ ኣካላትኪ ለውጢ የለን ማለት ኣይኮነን። ኣካላትኪ ካብ ዝኾነ ናይ ላቦራቶሪ መሳርሒ ንላዕሊ ቅልጡፍ እዩ። ስለዚ ኣብዘን ቀዳሞት 4 መዓልታት ጥንሲ ምርመራ ሽንቲ ኔጌቲቭ ክኸውን ከሎ ሰውነትኪ ግን እዞም ስዑ 5 ምልክታት የርእየኪ። ቀዳማይ ብርቱዕ ድኻ ብዘይ ምክንያት ሰውነትኪ ይዝሕ። ካልኣይ ምውጣር ወይ ከዓ ብሬስት ተንደርነስ ንብሎ ኣጥባትኪ ሓውት። ሳልሳይ ከዓ ምልዋጥ ስምዒት ሙድ ስዊንግ ብቕልጡፍ ምሕጓስ ወይ ምጭናቕ ወይ ምሕራቅ። ራብዓይ ከዓ ሽታ ምፅላእ ሽታታት ብጣዕሚ የፅልኡ። ሓምሻይ ፃዕዳ ፈሳሲ ልስሉስን ንፁህን ዝኾነ ፈሳሲ ምርኣይ። ስለምንታይ እዮም እዚኦም ዝረኣዩ? ኣብ ናይ መጀመርያ ካብ 1 እስካብ 4 መዓልቲ እንተይልና ሳይንሳዊ ምክንያት ሓደ ናይ ፕሮጀስትሮን ምውሳኽ እዩ። እታ እንቁላሊሕ ምስ ናይ ወዲ ተባዕታይ ዘርኢ ምስ ተራኸበት ኣካላትኪ ማህፀንኪ ንምድላው ፕሮጀስትሮን ዝበሃል ሆርሞን ብበዝሒ የፍሪ። ካብኡ እታ ዝተዋሃደ ተዋህዮ ወይ ከዓ ዛይጎት እንብላ ኣብ ውሽጢ 24 ሰዓት ንሰውነትኪ ጥንሲ ተፈጢሩ ኣሎ ዝብል ምልክት ፕሮቲን ትሰደሉ እቲ EPF ዝበልናዮ ማለት እዩ። እዚ ድማ ነቲ ናይ ድኻም ስምዒት ይፈጥሮ። ብድሕሪኡ ሰውነትኪ ነቲ ጥንሲ ከም ጋሻ ተቐቢሉ ንኸይወግኦ ናይ ምክልኻል ዓቕሚ ስለ ዝቕየር እቲ ለውጢ ብኣግኡ እቶም ዝሓበርናዮም ይስምዑኹ ማለት እዩ። ስለዚ ዝተውዕሊ ሰውነትኪ ካብ ሽንቲ ምርመራ ንላዕሊ ቅልጡፍ ኖቲፊኬሽን ወይ ከዓ ግብረ መልሲ ይህብ እዩ።
ስለዚ ብደንብ በስተውልሎም ብዙሓት ዋልድ እዚ ምልክት እዚ ደኣ ልክዕ ከም ናይ ወርሓዊ ጽግያት ወይ ከዓ ከም ናይ ወርሓዊ ጽግያት ክመፀካ ከባቢ ዘሎ ስምዒት እንዲሁ ክትብላ ትኽእላ ተሓቂ ግን እዚ እዩ ኣብዘን ቀዳሞት 4 መዓልታት እቲ ኣጥባትኪ ይስማዓክ ሕማም ካብቲ ልሙድ ናይ ወርሓዊ ጽግያትኪ ዝያዳ ዝኸበደ ዝያዳ ዝተወጠረን እንተኮይኑ ኣካላትኪ ነቲ ጥንሲ ንምቕባል ሓድሽ ህይወት ንምእንጋድን ምድላዋትን ይገብር ከም ዘሎ ሓደ ዓብይ ምልክት እዩ ስለዚ ብከምዚ ጌርካ ክትፈልዮ ትኽእል ኢኻ ስለዚ ክቡራት ተዓዘብተይ ኣብ መወዳእታ ከነፀረልኩም ዝደሊ ሞያዊ ለዋዋ እዞም ዝጠቐስናዮም ምልክታት ጥንሲ ንምፍላጥ ዝሕግዙ ዓበይቲ ኸርታት እዮም እንተኾነ ግን ነብሲ ወከፍ ሰብነት ጓል ኣንስተይቲ ብባህሪኡ ፍሉይ ምዃኑ ክንገንዘቦ ይግባእ ስለዚ እዞም ዝስዕቡ ነጥብታት ኣይትረስዓ ቀዳማይ እዞም ምልክት እዚኦም ጥንሲ ከም ዝተፈጠረ ዝሕብሩ ወይ ምልክት እዮም ዝህቡኺ ንጹርን ዘተኣምን መልሲ ንምርካብ ግን እንተወሓደ ድሕሪ 12 መዓልቲ ናይ ሽንቲ ምርመራ ምግባር ኣይትረስዒ ነዚ ዝተባሃልናዮ ወይ ከዓ ነቲ ተዘራረብናዮ ብደንቢ ክድግፉ ስለ ዝኽእሉ ማለት እዩ ካልኣይ ከዓ እዞም ምልክታት እዚኦም ኣብ ቀዳሞት 4 መዓልቲ እንተዘይተሰሚዖምኺ ጥንሲ ኣይተፈጠረን ማለት ኣይኮነን ከምቲ ዝበልናዮ ጓል ኣንስተይቲ ካብ ጓል ኣንስተይቲ ስለ ዝፈላለ ገለ ኣዋልድ እዞም ምልክታት እዚኦም ብኣግኡ ኣይስምዕዎንን ንኻልኦት ኣሕዋት ከዓ ክሰምዕዎን ይኽእሉ ስለዚ እዚ ኣይኮነን ወይ ከዓ እዞም ምልክታት እዚኦም ይረኣኹን ኢልኪ ወይ ድማ ዘውዝኒኤ ንኹለን ኣዋልድ ዘርአ እዩ ኢልካ ምውሳድ እውን ከም ዘየድሊ ክሕብረክ ንደሊ ብተወሳኺ እቲ ዝጠቐስናዮ ናይ ኣጥባት ምሕባት ወይ ንእሽተይ ደም ምርኣይ ዓብዪ ምልክት ናይ ጥንሲ ክኸውን ይኽእል እዩ እንተኾነ ግን ሓንቲ ነገር ክትዝክራ ዝደሊ እዞም ምልክታት እዚኦም ምስ ካልኦት ሓደገኛታት ምልክታት ሕማማትን ክመሳሰሉ ስለ ዝኽእሉ ዕቱብ ጥንቃቐ የድልዮም እዩ ስለዚ ካብቲ ልሙድ ወፃእ ዝኾነ ብርቱዕ ቃንዛ ብፍላይ ኣብ ሓደ ወገን ናይ ታሕተዋይ ከብዲ ስማዕ ቃንዛ ኤክቶፒክ ፕሬግናንሲ ወይ ከዓ ካብ ማህፀን ወፃኢ ጥንሲ ክኸውን ስለ ዝኽእል ምምርማር የድሊ ካልኣይ እውን ብርቱዕ ደም ልክዕ ከም ወርሓዊ ጽግያት ወይ ዝበዝሐ ናይ ደም ዋሕዚ እንተሃልዩ ሳልሳይ ከዓ ዘይልሙድ ስምዒት ከም ርእሲ ምዛር ብርቱዕ ርእሲ ሕማም ወይ ትንፋስ ምሕፃር እንተሃሊክ እውን ምልክት ጥንሲ እዩ ኢልኪ ጥራይ ብምሕሳብ ምርመራ ካብ ምግባር እንዳሕዝ ክትብሊ የብልክን ጥዕናኺ ካብ ኩሉ ንላዕሊ ቀዳምነት ክወሃቦ ይግባእ ዝኾነ ጥርጣረ እንተሃሊኪ ወይ ተቃንዘ ካብ ዓቕን ንላዕሊ እንተኮይኑ ብቕልጡፍ ናብ ቀረባክ ዘሎ ትካል ጥዕና ኺዲ እምበኣርከስ ክቡራት ተዓዘብተይ እዚ ኩሉ ዝጠቐስክዎ ምልክታት ሳይንሳዊ ጉዕዞን ሓደ ነገር እዩ ዘርእየና እሱ ከዓ ናይ ፈጣሪ ስራሕ ህይወት ተኣምር ምዃኑ እዩ ኣብ መወዳእታ ክነግረክን ዝደሊ ከምቲ ኩሉ ግዜ ዝብሎ ውላድ ውህብ ተፈጣሪ እዩ ኣካላትኪ ነቲ ሓድሽ ህይወት ንምቕባል ዝገብሮ ዘሎ ስውር ምድላዋት ክትፈልጥ ከለኺ ክንደይ ዝኣክል ተኣምሮ ውሽጢኺ ይፍፀም ከም ዘሎ ክትርድእ ትኽእል ኢኺ ስለዚ ሰውነትኪ ዘርእየኪ ምልክታት ብትዕግስትን ብተስፋን ተዓዘብዮ እናበልኩ እሞ ነተን ድሮ ነብሰ ፁር ዝኾንክን ፈጣሪ እቲ ዝጀመሮ ሰላማዊ ጉዕዞ ብሰላም ፈፂሙ ብቕሳነትን ብሓጎስን ውላድክን ሓቂፍክን ክትስዕማ የብቅዕኽን ይብል ነተን ገና ፈተነ ዘለኽን ድማ ተስፋይ ትቑረፃ ኩሉ ብግዚኡ እዩ ዝኸውን ኩሉ ግዜ ናይ ባዕሉ ግዜ ኣለዎ እዩ ተስፋይ ትቑረፃ እናበልኩ ድሕሪኡ ከዓ ፈጣሪ ድማ ናይ ማህፀንክን ፍረ ይባርኽክን ድሌት ሓሳብ ልብኽን ድማ ይፈፅመልክን ይብለክን ሕጂ እውን ደጊመ ተመልከተይ ከም ዝበልናዮ እዞም ምልክታት ጥንሲ ንምፍላጥ ዝሕግዙ ዓበይቲ ኸርታት እዮም እንተኾነ ግን ንጹር መልሲ ንምርካብ ድሕሪ 12 መዓልታት ምርመራ ሽንቲ ምግባር ኣይትረስዒ ብፍላይ ድማ እቲ ደም ይኹን ቅልሽልሽ ምባል ካብቲ ልሙድ ወፃእ እንተኮይኑ ወይ ድማ ዝተፈለየ ናይ ጥዕና ስምዒት እንተሃሊኪ ምርመራ ተወሳኺ ምግባር ምንም ዘየደራድር ጉዳይ እዩ እሞ ተኸታተልተይ እስኪ ክሓተክን ካብዘን ዝጠቐስክዎ ምልክታት ጥንሲ ኣብቲ ናይ መጀመርታ ግዜኽን ዝያዳ ተሰማዓክን ወይ ዘገረመክን ምልክት ኣየና እዩ እስኪ ዝተመክሮኽን ኣብ ኮመንት ኣካፍላ እቲ ናትክን ተመክሮ ንኻልኦት ኣሕዋት መተባብዒ መምሃርን ክኸውን ስለ ዝኽእል እናበልኩ ነዚ ቻናል እዚ ሓደሽቲ እንተኾንኩም ድማ ብዛዕባ ጥዕና ዝምልከት ተመሳሰልቲ መሃርቲ ቪድዮታት ንምርካብ ሳብስክራይብ ምግባር ኣይትረስዓ ወይ ኣይትረስዑ ነዚ ቪድዮ እዚ ድማ ንሓንቲ ክትሰምዖ ትደልያ ሓፍትኽን ወይ ቤተሰብክን እንተሃልያ ሼር ምግባር እውን ክርስዕ የብሉን ጥዕናን ሰላምን ንኹላና እናተመንኹ ንኹለን ኣሕዋተይ ሰላማዊ ወርሓት ነተን ጽብያ ድማ ብስራት ሓጎስ እናተመንኹን ሰናይ ቅነ